ሓደርኪ ለምለም? ከመይ ሓዲርኪ ስመረተይ? ሓንጣል ደኣ ኣይመጸን ድዩ? ዋ፣ መጺኡ እምበር። ዋ፣ ወረ ኣብዚ ጸኒሑ? ይሄ ዑስማን ሓቂ ምሽ? ኣይዋ፣ ኣብዚ ጸኒሑ፣ መምክን፣ ሓማም ኣትዩ ከይህሉ። ደሓን ዲኺ ስመረተይ? ኣንቲ እንታይ ደሓን ኣሎ ምስ ሓንጣል? ቴሌፎን የልዕላን። ጽናሕ ዘረባ ኣለኒ እንዳበልኩ እዩ ከይዱ። ዓምና ውሽጢ እዩ ዘሎ። እንታይ ደኣ ኣስቂጥኪ ጸኒሕኪ? ስጋብ ዝግዕር ዲኺ ክትጽበይኒ ጸኒሕኪ? እቲ ናይ ሓንጣል ንዕቐትስ እምበኣር ናበይ ኣሊኽዮ? ኣስመረት ከምኡ ኣይኮነን። እንታይ ከምኡ ኣይኮነን ደኣ? እዚ ደኣ ንዕቀት እምበር። ሓንጣል ኣበይ ኣሎ ኢለ እንዳሓተትኩ ክምልሱ ከለዉ ኣስቂጥኪ ዶ ኣይጸናሕክን? ብጎቦ ዓይንኺ ዶ ክትጥምትኒ ኣይጸናሕክን? ጻቕጥ። ዋ፣ ኣይትጋገዪ እባ ኣስመረት። ኣይተጋገኹን። ኣብዚ ትካል እዚ ዘድልዮ ይስራሕ፣ ዘየድልዮ ኸዓ ኣብ ገዝኡ ኮፍ ክብል እዩ ዘለዎ። ዝኾነ ሰራሕተኛ ከም ዝጸገበት ብተይ ክዕንድረሉ ዝኽእል ትካል ኣይኮነን። እዋ። እወ፣ እንታይ ክተውፅላ ደሊኺ እዛ ዘረባ? ዘይፈልጦ ኣካይዳ ናይዚ ትካል ኣሎ ድዩ? ኣብ ልዕሊ ሓንጣል ሸይሸይ ኢልኩም ስሕሉፍ ሓሊፍኩም ከኣ ኣብ ልዕለይ መላገጺ ክንምዕለሊኹም ኮይነ። እዋ፣ ኣስመረት ናይ ሕጂ እንዶ ግበሪ፣ ዓምና ውሽጢ ኣሎ። ካልእ ዘረባ እንተሎ ግን ቀስ ኢልና ንዛረበሉ። ኣይዋ ኣስመረት፣ ኣወለ ንስኺ ንዓምና መረኸብዮ፣ እቲ ዘምጻእኪ ትገብሪ፣ ኣይትቆጥዒ። እቲ ላግጺ እባ ኣብ ቅድመይ ክትቅጽልዎ ደሊኹም? ናይ መስፍን ከይኣኽለኒ ንሓንጣል መጻወቲ ገይርዎስ፣ ንስኻትኩም ከኣ ሕሉፍ ሓሊፉኩምሲ መዕለል ቁርስኹም ጌርኩምኒ? ኣስመረት፣ እዛ ናተይ ዘረባ ክንድዚ ተዛርብና። ኣባኽን ኣብ ዓምናን ድማ ልዑል ክብሪ እዩ ዘለና። ደሓር ከኣ ነዚ ትካል ልክዕ ከም ገዛና እምበር ከም ትካል ርኢናዮ ንፈልጥ ኢና ንሕና። ኣምሰሉ። ሓቀኛ ተትኾኒ እዚኣቶም ስጋብ ዝምልሱለይ ስቕ ኣይምበልክን። ያ እኽቲ ኣስመረት፣ ህድእ እሞ በሊ። ክንዲ ተልፈትኩካ ዘይከውን? ዓቕሊ እንድዩ ጸይብኒ እታ ዑስማን። መስፍን ነዚ ገዛን ንሓንጣልን ከም ድላዩ ይጻወተሉ። ሕጂ ድማ ሓዳሽ ሰራሕተኛ ኣምጺሉ። ዎ፣ ኣቲ ኣስመረት ናይ ሕጂ እንዶ ግበሪ፣ ንዓምና ርኸብዮ። እንታይ ክረኽበሉ ደኣ? ልክዕ መልክዑ ከስምዖ እምበር። እንዳተጋገየ ስቕ ኢልካ ምርኣይ ነዚ ገዛይ ለውጢ ከምጻሉ ይረኣኹ። እታ ሚካልከ ስጋ ሕጂ ኣይኣተወትን ድያ? ኣይኣተወትን፣ ግን ናይ ኤሌክትሪክ ዝኽፈል ኣለኒ ትብል ነይራ። ኣሃ፣ እዚ ትካል ደኣ መጻወቲ ኩዕሶ እንድዩ ኮይኑ? ከም ድላይካ ትወጽእ፣ ትኣቱ፣ ክብሪ ሰብ የብልካ፣ ድሌትካ ትጫረቕ። ስምዑ፣ ኣነ መጫረቒት ድየ? ኣነ መጫረቒት ድየ? ኣነ እኮ ስድራ ዝመርሕ በዓልቲ ሓዳር እየ። يا جماعة الخير፣ ሰይቲ ዓምና ካብ ዓራት ምስ ጠቐፈት እያ መስለኒ ተበራቢራ። ከምዚ ኮይና ርእያ ኣይፈልጥን እየ። ወላሂ ሰብ ምስ ሓረቐ ናብ ኣራዊት ይቕየር ክበሃል ሓቂ እዩ። ኦፍ፣ ኣታ ግደፉና እንዶ፣ ንኽንደይ ሰብ ከነቀባጥር ኢና? ኣብዚ እኮ ክንሰርሕ እምበር ገጽ ሰብ ክንርኢ ኣይኮናን ተቖጺርና። ብቐዳማይ ገዛ መጺኺ ሓግዝኒ ኢላትኒ ስለ ዘይከድኳ እኳ እያ ነዚ ኣጋጣሚ ተጠቂማ ታህና ተውጻለይ ዘላ። ዘይትሓፍር። ኣዙ፣ ጽቡቕ ኣይገበርክን። ኣስመረት እኮ ዋና እያ። ብኽብሪ ዓምና ኣብ ውሽጢ ኣሎ ክትብልያ ነይርኪ። ያ ኣዛሚት፣ እታ ናይ ቀያሕቲ ጉስ ከመይ እያ? ኦፍ፣ ዑስማን፣ ካብ በጃኻ ኢለካ ግደፈና። ኣዙ፣ ወይ ስምዒ ወይ ስቕ በሊ። ኣነ ናይ ዑስማን ዕላል ባህ ስለ ዝብለኒ ክሰምዕ። ንገረኒ ወዲ ዑስማን። ባህ ዶ ብለኪ? እወ፣ ስምዒ። ኣልሙሂም ከመይ መሲልኪ ኣሎ ለማለም? ኣብ ኣውቶቡስ እንድየ ጀማዓት ልኬር፣ ያዕኒ ሓደ ዕብይ ዝበለ ሰብኣይ እዩ። ኣብ ጥቕኡ ሓንቲ ሰበይቲ ነይራ። ንሱ እቲ ሰብኣይ ኣብ ኩርሲ ኮፍ ኢሉ ነይሩ። እዛ ሓፍተይ ኣብታ ትመጸላ ፌርማታስ ኣነ ክወርድ ስለ ዝኾንኩስ ንዓ ኮፍ በሊ ይብላ። ንሳ ከኣኒ ክትወርድ ኢኻ እምበር መዓስ ነዚ ኩርሲ ቦንቂርካ ትወስዶ ኮይንካ ኣይትብሎን? ወላሂ ንሕና ገሪምና ስለምንታይ ከምኡ ትብልዮ ኢልና። ንሳ ከኣኒ ኣፍጢጣ ጠሚታትና። እቲ ሰብኣይ ከኣኒ ደሓን ደሓን ኣይትገርሁ፣ ምናልባት ምስ ጎረቤታ ወይ ምስ ሰብኣያ ተባኢሳ ትኸውን ኢልና። እወ ክዛረብ ሰብኣይ ብዘይ ልባ ትገብሮ ዘላ ክኸውን ይኽእል እዩ ማለት እኳ እዩ። ኣይዋ፣ ወላኪን ያ ጀማዓት ልኬር፣ ኣብ ሱዳን ርኢኹም ኣለኹም፣ ኣብ መዋሰላት፣ ያዕኒ ኣብ ኣውቶቡስ ዝኾነት ጓል ኣንስተይቲ ደው ኣይትብልን እያ። ዝኾነ ሰብኣይ ይኹን መንእሰይ ይኹን ካብታ ኩርሲ ኣልጊሱ ኮፍ የብላ። ክብርቲ እያ። የኽብራ። እወ፣ እዚ ኸኣ ኣብዚ ክህሉ ኣለዎ። ንስኻ ኸኣ እምሃ የኽብረና ዑስማኒኖ። ፈደሊ ኮፍ በሊ። ወይ ኣታ ወደይ፣ እንታይ ደኣ ኾንካ? እዚ ኩሉ ድኻመይ እናረኣኻሲ ኣርሳሕ ኣቢልካለይ ትወጽእ? ዘይጠባይካ? ንስኽን እምበር ዘይጠባይኪ። ኣይ ብንግሆ እንዲኽን ትላኸፋኒ ዘለኽን ንዓይ። ዋይ፣ ቁንጣሮ ፍልጠተን ኣብ ርእሰን ይሓብጠን ክብሉስ እንካ ሓቂ። ሓቂ ኣይኮነን። ከመይ ገይረ ሓቂ ክኸውን? እንታይ ክንሞ ኢልክና? ዋላ። ዋላ። ወይለይ ዋላ፣ ፈሊጠያ። ዋላ እኳ ባዕለይ ኣብ ግራት ዳስ ተኺሎም መሸላ ዝሕልውሉ ዝነበሩ። ፍልጠት ኣርእየክ ዶ? ኣይ፣ ተተ ወደይ፣ ሊቅ እንዲኻ። ደይ ሓደ ሓደ ግዜ ኢኻ ዘይጠባይካ ነዚ ዓይኒ ምድሪ ርስሕ ተብለለይ ኮንካ እምበር፣ ሊቅ። ይቕረ በላኒ። ኣዴታ፣ ንስኽን ከኣ ዘይጠባይክን ዘረባ ስቕ ኢልክን ኣይደጋግም። ዳሕራይ ዘይጠባይክን ንስኽን ከኣ ንዓምና ኬድክን ከኣ ከይትነግራለይ። ሕራይ ዶ? ዋይ ኣሰይ፣ ተተ ወደይ መዓረይ ይቕሬታ ግበራለይ ከኣልካኒ። እወ። ኣሰይ ዝወደይ፣ ዓጽሚ ሃብካ። ስጋ ብሃብክን ንዓኽን። ኣዴታ ትሸይ። እውይ፣ ኣቲ ናደይ ደሃብ መን ደኣ ኣርሲሕዎ? ሕጂ ዶ ጽሩይ ኣይጸንሐን? ደሓን ሄለን ጓለይ፣ ዕድለይ እንዳኣሉ ባዕለይ ክወላውሎ እየ እዛ ጓለይ። ደሓር ከኣሲ እንድዒ፣ መን ከም ዘርስሖስ ዘይረኣኽዎ። ደሓን ናቱስ ምስ መን ክትዛረባ ከም ዝጸናሕክን ፈሊጠ እየ። ኣብዚ ዕድመ እዚ ክትዓርፋ ዝግብኣክን እንዳሰራሕክንሲ፣ እዋ፣ ክንዲ ሓገዞም ድዩ? ሕቖኽን ክሳዕ ዝሕመክን ደኒንክን ዝወለልክንኦ ስሚንቶ ከርስሑ? እዋ፣ እንታይ ዓይነት ሰባት እዮም እዚኦም? ደሓን ሄለን ጓለይ፣ ንዓይ ከኣ መንቀሳቐሲ እዩ ዝኾነኒ እዛ ጓለይ። ደሓን። ሕጂ እሞ ደሓን ክውልውለልክን? እውይ። ስራሕ ዝሒሉ እዩ ዘሎ፣ ደሓን ክውልውለልክን። ደሓን፣ ደሓን ባዕለይ ክውልውሎ እንድየ። ኣይትደንጉየኒ፣ ኣትናድድ። ዋ። እንተ ደኣ ትብላ ደኣ ሓገዘይ ጸሊእክንኦ ድዩ? ውይ፣ ኣይፋለይ፣ ኣይጸላእኽዎን፣ እንታይ ክረክብ? ወሸለ ሓጊዝክኒ። ኣነስ ጓለይ ተገሪመ እየ። እዚ ኩሉ ዓመታት ምሳይ ኣብዚ ትካል ዝሰርሓ እኳ ሓልየናለይን ከነብርየኪ ኢለናኒ ዘይፈልጣንሲ፣ ንስኺ ትማል ትማል ዝኣተኺ ሰራሕተኛሲ ክትሕግዝኒ ኢለ እምበሪ። ንሱ ከከም ኣተሓሳስባኻ እዩ። ቅኑዕ ክትገብር ድሉው ተኾንካ፣ ኣብ ዝኾነ ግዜ ኢኻ ቅንዕና ትገብር። ሓቅኺ ሄለን ጓለይ። ማክዳ ኾንኪ ኢኺ ኸኣ ትስምዒ። እዋይ፣ ንሳ መቐመጫ እንተትርእያሲ፣ ክንድኣ እኳ ኢኺ ትኾኒ። ፈዘው፣ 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 ፈዘው ክትብል ከላ እወ። ሄሉ ጓለይ፣ ስራሕና ኸ ፈቲኽዮ ዶ? ዋ፣ እዚ ገዛ እዩ ሓዲስኒ እምበር፣ ኣነ እኮ ነዚ ስራሕ 15 ዓመት እየ ሰሪሐሉ። እዋይ፣ ጓል ክንደይ ዓመት ዲኺ ስራሕ ጀሚርኪ? ዋ፣ ምህሮ ደኣ ተኸኒኺ። ፍጥር ክትብሊ ቆቋሕ ኢኺ ነይርኪ ድብለኒ ኣቦይ። ቆቋሕ! ስምዕኒ ቆቋሐይ፣ ከይጸመደ ነጎደ ትብል ነይራ እሞ። ጀነራል ማናጀር ሚካል ከኣ ጠዋሉ ዓማዊል ከይመጹ ከለዉ ጠዋሉ ውልውል ውልውል ኣብልዮ ዘረባ ኣይትፍተዉ ትብለኪ ኣላ። ሕራይ ዶ ቆቋሐይ? እወ፣ እወ፣ ተተወደይ። ሎሚ ለይቲ እኳ መጽሓፈ ዳዊት ናይ ኣሞኻ ኢኻ ተተርኢስካ ሓዲርካ መስለኒ። ደሓር ከኣ ከይጸመደ ነጎደ ደይኮነሲ ከይጸመደ ኣንጎደ እዩ ዝበሃል። ከይጸመመ ነጎደ? ጽቡቕ። ሄሉ ጓለይ ከኣ ኪዲ። ጅምር ከየበልኪ ትጠመት እዛ ጓለይ ኪዲ። ክንደይ ሓሳድ ኣሎ መስለኪ? ኪዲ ደኣ። እዚ ቆልዓ ወዲ መን እዩ? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? ካብ ገዛ ሃዲመልኪ መጽየስ ናብዚ ኸዓ እግሪ እግረይ ስዒብኪ። ስማዕ ሓንጣል። ዕጭ እምቢ ኣይሰምዕን እብለኪ። ካብ ኣብ ገዛ ኣብ ቦታ ስራሕ እየ ሰምዓኪ ኢልካኒ መጽየ ኣለኹ ሕጂ። ሕጂ እውን ነቲ ጨው ዘይብሉ ዘረባኺ ክሰምዖ ኣይደልን እየ። ሰበይቲ ኢኺ ኣብ ገዛ ኮፍ በሊ። ኮፍ ኣይብልን ትብሊ ተኾይንኪ ኸዓ ኣብታ ትካል ኣብታ እንዳ ክዳውንቲ ወዓሊ። ካብ ኣብዚ ኣብኡ ይሕሸኪ። ኣብዚ ድዩ ኣብቲ ድዩ ክውዕል ተኾይነ ምሳኻ ክላዘብ ኣለኒ። ዝጎደለካ ክምልኣልካ ኣለኒ፣ ዝጎደለኒ ከዓ ትምልኣለይ ኣለካ። በዚ ትካል እዚ ፈጺመ ኣነ ሕጉስቲ ኣይኮንኩን። እዚ ደኣ ነጊርክኒ እንዲኺ። እሞ ማናጀር ኣይንደልን፣ ብዝሒ ሰራሕተኛ እውን ኣይደልን። ባዕለይ ባዕለይ ጋውነይ ገይረ ስራሐይ ክቆጻጸሮ እየ። ኣንቲ ግደፊ፣ ግደፊ፣ ናብ ካልእ ትመርሕኒ ኣለኺ፣ ግደፊ፣ ኣብ ዘይጸገመይ ተእትውኒ ኣለኺ፣ ግደፊ። ካልእ ይኣኽለኒ። እሞ ሕሱቡን ደይሕሱቡን ኣብ ርእስኻ እንዳኣትካ ኢኻ ተመሊጥካ ባርጦ መሲልካ ዘለኻ። ባርጦ? ኣንቲ ጸርፊ ድዩ? እምበኣር ትጸርፍኒ ኣለኺ። እዚ ኩሉ ክብረትክስ ብነገርን ጸርፍን መኽፈፊ ትገብርሉ ኣለኺ። ባርጦ ክትብልኒ? እዚ ጸርፊ ኣይኮነን። እቲ ዘረባ ዘይመልክዑ ኣይተትሕዞ። ብሓሳብ ጨጉሪ ርእስኻ ተመሊጡ ባርጦ መሲልካ እየ ዝብለካ ዘለኹ። ሕጂ ኸዓ ሸይር ግበሮ እሞ እቲ ሓሳብ ኣነ ምሳኻ ክሰርሕ ደሊ ኣለኹ። ክሽርሽርኒ እምበር ደሊኺ። ኣነ መዋእለይ ዝሰራሕኩሉ ንግዲ ኣብ ሕጂ በጺሐ ዝሓምቀሉ የብለይን። ሓዳረይ ገይረ ደቀይ ብስነ ስርዓት ዘዕቢ ዘለኹ ዕጡቕ በዓል ስረ እየ። ኣየይ፣ ደሓን ንሱስ መጻወቲ በዓል መስፍን ኮንካ፣ መዋእልካ ዝሰራሕካዮ ከም ሓድሽ ነጋዳይ ዑቕባ መስፍን ኮንካ። ሕሉፍ ሓሊፉ ከተማ ሙሉእ። ኣቲ፣ እዚ በዓል ቤትክሲ መጻወቲ በዓል መስፍን ኮይኑ ክበሃል ምሕላፍ መገዲ ከሊኦምኒ። ወይለ፣ እዚ ሰብ ስርሑ ይሰርሕን ብዛዕባ እዩ ዝዛረብ ዘሎ። እሞ መኽሰብ ናይዚ ትካል እዚ መስፍን እዩ ዝበልዖ ዘሎ። እወ፣ ህሙኽ ኣቢልዎ። 100፣ 100፣ 200፣ ካብ ካልእ ደደኣ ሓዳሩ መሊእሉ። ኣቤት፣ ገጹ ተመለሰልካሲ፣ 5000 ቅልጥ ቅልጥ ኣቢልካ እንዲኻ ትህቦ ዘለኻ። ዋ! ወ፣ ንሕና ኸዓ ኣብ ብርክኻ ወዲቕና ፍሪጅ ቀይረልና እንተበልኩኻ ናይ በሃይ በሎ። ማንም ሴኮንዶ ማኖ ካብ ዕዳጋ ሓራጅ ኣምጺኻ እንዲኻ ቀይርካልና። እወ። ሕጂ እንታይ ትብልኒ ኣለኺ? ኣብዚ ትካል እዚ ምሳኻ ክውዕል እየ ዲኺ ትብሊ ዘለኺ? ክውዕል ጥራይ ዘይኮነ፣ ኩሉ ኩነታት ናይዚ ትካል ባዕለይ ክቆጻጸሮ እየ። እስኻ ኸዓ በዓል ቤተይ ስለ ዝኾንካ ኣብ ገዛ ክትቆጻጸረኒ ኢኻ። ኣነ ኸበይ ክውዕል? ምስ መስፍን ደላላይ ክኸውን ወይዚ ጋዜጣ ሒዘ ኣብ ጅራፍ እየሪ ተባህለ ክብል ደሊኺ? ኣንቲ ክሳብ ክንድኡ ድየ ክፍኤ? ኣኽፊእኻ እወ። ባዕልኻ ሰራሕተኛኻ ከይትቆጻጸር፣ ኣስተውዒልካ ሰራሕተኛ ከይትቆጽር፣ መስፍን ክትብል መስፈ ጸሪኻ ኣለኻ። በሊ መስፈ ተኾይነሲ፣ በዚ መስፈይ ዓይንኺ ዶ ከንቁረኪ? ወይ በሊ ስራሕ ኢልኪ ገዛኺ ኺዲ፣ ወይ ድማ ኣብታ እንዳ ክዳውንቲ ኣብኣ ኺዲ እብለኪ ኣለኹ። ናይ ክልቲኡ ትካል ከኣ ኣብ ገዛ ከይድና ሕሳብ ንገብር ምሽ። ኣይከይድን እየ። ዓይነይ እንዳረኣኹ ውድቀት ናይዚ ትካል ክርኢ ደሊኒ። ወይ ድማ ጠቕሊልካ ግደፋ፣ ክልቴና ኣብታ እንዳ ክዳውንቲ ንውዕል። ኣነ ገዛ በጺሐ ክምለስ እየ፣ ባዕለይ ካሳይ ክቆጻጸሮ እየ። ወይለ፣ እዚኣ ደኣ ክተት እንድያ ኣዊጃትለይ። በል፣ ሓንጣል ክተት፣ ሓዝ ቅልጽምካ ኣጽንዕ። ሄሎ፣ መስፍን ዲኻ? እወ፣ መስፍን እየ። መሳፍንቲ፣ መኳንንቲ፣ ረዳኢ ጽጉማቲ፣ ቲ፣ ቲ፣ ቲ። ኣታ ቲቲ ትበል፣ ክንቲቲ፣ ቲቲ። እንታይ ኾንካ ኢኻ ደዊለልካ ቴሌፎን ምቕባል ዝኣበኸ? እንታይ ክቕበለልካ? እንታይ ደኣ ኣቢዘ? ኣንታ ክንዲ ናይ ፉል 25 ከፊልካ 5000 ማለት ዝሃብኩኻ ድዩ ክንዲ ስድራኻ ዝናበኹ? ኣታ ካልእ ዘይተባህለ ኣለካ ድዩ ዋላ ቻው፣ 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 ተሓንቀኒ ጥራይ። ተሓንቀኒ? ኣንታ ጠፊኡ ዘይተቐልቀለኒ ኢለ እናተሻቐልኩስ ተሓንቀኒ ክትብለኒ? እንታይ ዲኻ ኾንካ? እንታይ ደ በዲልካኒ ኢኻ? ወይለከ ኮሮት ተገልበጥ። ኣነ ደኣ እንታይ ክብድለካ ንስኻ በዲልካኒ እምበሪ። እ? ንሳን ስርሓን ኣተሓዛ ዓማዊላን ከመይ ዝኣመሰለ ሰራሕተኛ ካብ ኣፍ ዝብኢ ኣሕዲገ ኣምፂኤልካስ የቐንየለይ ኣይትብለንን? እሞ ብጥራይ ዲኻ ኣምፂኻለይ እቲ ናይ ድለላ ዝዳዕመኹካዮ ኸ? ኣንታ ክንዲ ምስጋና ድዩ? እ? ምስጋና ኣድግሲ ርግሒት። ኣታ ንሱ እሞ ግደፎ። እንታይ ኾንካ ኢኻ ከመይ ዝኣመሰለት ንፍዕቲ ሰራሕተኛ ሃብሮም ዝኾነት ቆልዓ ኣምፂኻለይ ኢልካ ዘይትድውለለይ? ኣሃ፣ ብኸምኡ ዲኻ ዘይመጻኻ? በል ደሓን፣ እንድሕር ናይዛ ሓዳሽ ሰራሕተኛ ተኾይኑ፣ ልክዕ እቲ ግጅፋን ዘረባኣን ከም ማክዳ እያ። ብዛዕባ ናይ ስራሓ ተኾይኑ ድማ ናቱን ካልእን ክነግረካ ተላይ ቀልጢፍካ ምጻኒ ሕጂ። ችድ ደኣ፣ ችድ፣ ችድ፣ ችድ። ካልእ ትኣምኖ ደላላይ ተሊካ ደኣ ጸውዕ እምበሪ፣ ኣነስ ሎሚ ይመጸካ፣ ጽባሕ ኣይመጸካ። እ? ካብ ምሳኻ ምትዕርራኽን ምልዛብንሲ፣ ምስ ዓጋም ምጽጋዕ ሓይሽ። እ? ንስኻ ደኣ ፈልጠካ እንድየ፣ ከም በዓል መብራህቱ፣ ከም በዓል ሰብኣይ ሓብትኻ ሃይለ ዝበሃል ዝንዕቁኻ እምበሪ፣ ጽቡቕ ዝገብረልካ ዘይትፈቱ። ኣንታ ግደፍ እንደ ዘረባ ኣይትወስኽ። ነቶም ሰራሕተኛታት ጠምትዋ፣ ኣስተውዕሉላ፣ ክትቅጽልን ዘይክትቅጽልን ክውስን ኢለዮም እየ። ብዛዕባ ስራሓ ግና ውጽኢት ናይ ኤክስረይ ኣይነገሩንን ዘለዉ። ተላይ ቀልጢፍካ እሞ ምጻእ ሕጂ። ኣታ ንሳ እሞ፣ ንሳሲ፣ ካብቲ ዝሓሰብኩሞ ንላዕሊ ኮይና ክትጸንሓኩም እያ። እ? ኤክስትሬይ ዘድልዮም እቶም ምሳኻ ዘለዉ ሰራሕተኛታት እዮም። ወዮ ደኣ ካባኻ ይሕሹን እዮም እምበሪ፣ ሃለውለው ኢሎም ከየጋግዩኻ ኣስተውዕል። እ? ከምኡ እንተኾይኑ ኸኣ፣ እንድሕር ደይትደልያ ኾንካ ኸኣ፣ ንገረኒ፣ ደዊልካ ንገረኒ፣ ኣነ ኣብ ካልእ ስራሕ ከእትዋ እየ። እምበር ከይትመጸንን ኢኻ? እንታይ ኣድጊ ጥፊአ ደኣ ዝመጸካ? እ? ኣብዛ ብርከይ ተንበርኪኻ ይቕሬታ ከይሓተትካ ኣይመጸካን እየ። በል ደሓን ወደይ፣ ንኣምላኽ እጥዓሞ ተጋግየ። እ? ኣንታ መስፍን፣ ኣነ ኣብዚ ትካል እዚ ጸገም ረኺበ ኣለኹ እብለካ ኣለኹ። እ? ተላይ ኣናግፈኒ። እዛ ኣስመረት፣ ደሓን፣ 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 ደሓን። ምጻእ እሞ ክነግረካ፣ ምጻእ እሞ። ኪድ ደኣ፣ ኪድ፣ ኪድ፣ ኪድ። ኣንታ ጸላኢ ጽቡቑ። ቻው፣ ቻው፣ ቻው። ከመ። ዋይ፣ ዋይ ዓጺዋ። ኣሕ፣ ዋይ ኣነ ሓንጣል። ኣንታ ጉሒላ በላዒ በይኑ፣ ንስኻሲ ብላዕሊ ኮይንካለይ። በል ደሓን እዛ ቆልዓ ጥራይ ሕማቕ ትኹን እሞ፣ ኣብ ፖስታ ዓሺገ፣ ክሰደልካ እየ። ምዃናይ ናይ ፖስጣ ኸ ክኣኽላ እዚኣ፣ ፈዛው ከመስመረ። ዋ፣ እንታይ ደኣ ተኣኪብኩም ዕላል ሒዝኩም? ንመቐመጫኹም ዋላ መንቀሳቐሲ ኮነና ነቲ ጽሩይ ደጊምና ነጽርዮ። መቐመጫ ልቢ ትበሃል የብሉ። ደሓን፣ ደሓን። ኢዳ ትስሕቁ ተጋግየ ድየ? ብዙሕ ተመክሮ ስለ ዘሕለፍኩ፣ በዚ ናትኩም ዘረባ ፈጺመ ኣይግደስን እየ። ኣብዚ ስራሕ ይራኸብና ሓራይ። ወይለከ ነጠባ፣ እንታይ ደኣ ወዝኸ? ሽክላ እዩ። ብጃህራ ፈኸራ፣ ብጃህራ ፈኸራ፣ ረኸብና መከራ፣ በላ ሓወይ ረኸብና መከራ። በዓል ሓድሽ መተራስ፣ በዓል ሓድሽ መተራስ፣ ኣብ መንገዲ ትራስ፣ ኣብ መንገዲ ትራስ። እዚ ሕጂ፣ ደርፊ ድዩ ወላ ብኽያት? ኣነ መቸም ከምዚኣ ደርፊ ሰሚዐ ኣይፈልጥን። ተተወደይ፣ እዚ ብኽያት ኣይኮነን፣ ኣውሎ ኮፈኮፍ ይብሉኻ። እሞ እዚ ደኣ ኣውሎ ኮፈኮፍ ተኾይኑሲ፣ እሞ ኮፍ ኢልክን ደኣ ዘይትበኽያ ደኣ። ሓቁ ኣሎ ጀማዓት ኬርቴቴ። ናይ ሄለን ዘረባን እዝን ብኽያት የምጻልካ። ኣይ፣ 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 ኣይ ትብል። ኣታ ኣነስ ነዚ ስራሕ ክጥንጥኖ ዶ? እዚኣ ድማ ገና ሕብሪ መንደቕ ገዛናን ሕብርናን ከይፈለጠትስ ከምዚ ገይራ ክትዋራዘየልና ጀሚራ። ስለያ ድያ ተቖጺራ ዋላስ ወይተር? ዋ፣ እንታይ ስልኪ ድኣ? እዚኣ ክንዲ ባሎን እያ ትልኩዕ። ስልኪ ኣይኮነን ተኽለሃርያን ሳርያ። ዑስማን ዝበለካ ስለያ። ተጻናጻኒት ድያ ተቖጺራ እዩ ዝብለካ ዘሎ። ኣሃ፣ ስለያ ድዩ? ስለያ እሞ እንታይ ማለት እዩ? ዋ፣ ኣንቲ ለማለም፣ እዚ ተተወደ የዳግም ድዩ? ዋይ፣ ማማ ደሃበይ ከኣ፣ ሎሚ ሎሚ ደኣ ከዳግም እንድዩ ጀሚሩ፣ ፈለጥክን ዲኺ? እንተ ናብ ካልእ እንዳስ ገለ ኮይኑ እምበር፣ ካብ ሰቡ ንላዕሊ ቆቋሕ እንድዩ። ቆቋሕ? ወይለይ፣ ቆቋሕ ዘኪርክኒ ኸኣ። ኣደ ድያ? ኣንቲ ወይ ሄለን እንታይ ኢላትኪ? ኣነ ካብ ብንእስተይ ኣትሒዙ ኣቦይ ቆቋሕ ይብለኒ ነይሩ። ቆቋሕ ከዓ ከምዘን ናይ ዓድና ማለት እኮ እያ ቆቋሕ። ኣነ ከዓ እስቲ ግዝፋ ርእሲ፣ እዚኣስ ከም ማክዳ ዓሻ እያ ትኸውን እኳ እየ ዝብል ነይረ። ኣብዚ ስራሕና፣ ኣብዚ ስራሕና፣ እዋይ ተዋረድና፣ ቆቋሕ ዓሊባትና። ድሕሪ እዛ ዘረባ፣ ድሕሪ እዛ ዘረባ፣ የብልናን ኣኼባ፣ መልሓስና ንኣክባ፣ መልሓስና ንኣክባ። ሓቂ ሓይሽ ግና እዛ ቆልዓ ንፍዕቲ ሰራሕተኛ እያ። ኣንተወካ ተተዘባላሸወለይ ምጽእ ኢላ ከብየክን ኢላ ከመይ ጌራ ሙልጭ ኣቢላ ኣጽረያቶ። በዓል ኣዛሚት ከኣ ብጀካ ጽፈርክን ኣንዊሕክን ከምዚ ምባል ሓሊፍክን ሓንቲ መዓልቲ እኳ ነዛ ዓይኒ ምድሪ ማይ ደፊእክናላ ደይትፈልጣ። ሕጂ ከኣ ኩሉ እቲ ምርቓ ንሳ እያ በለ ወሲዳቶ። ዋይ ማማ ደሃብካ፣ እሳ ደኣ እሞ ካብ ብህጻና ነዚ ስራሕ ስለ ዝመለኸቶ ንኹሉ እያ ትኽእሎ። በዓል ኣነ ግን ገና ኢና ዘለና ነዚ ስራሕ። ካብ ብሕጂ ግን ኣጆኺ ማማ ደሃበይ ምልጭ ኣቢለ ከሐጉሰኪ እየ። ዋእ ንርኢ። ኣዴዳ፣ ኣንተ ወይ ሄለንሲ፣ ኣብ ኣዚለ እየ ስራሕ ጀሚረ ድያ ኢላትኪ? ከምኡ ድያ ትብለኪ ነይራ? ኣዴዳ፣ ከምኡ ድያ ኢላትክን? ኣየ ዕስማን ወደይ፣ ነዛ ዘረባ ክሰትራ እንተ ደለኹስ፣ ተተድዩ ከምኡ ኢሉ እኳ። ኣየ ተተ ወደይ፣ ኣታ ግናይ፣ ኩሉ ዝሰማዕካዮ ዘረባ ኣይንገርን እዩ ደይበልኩኻ። ወይለ፣ ሓስያ ዶ ከምኡ ኢላ? ኣነ እኮ ተጠራጢረ። ዋ፣ ሙሉእ መዓልቲ እኮ እየ ተጨኒቐ ውዒለ፣ እንታይ እያ ትብል ነይራ? ኣቲ ደይዳ፣ ንስኻ ስእልኪ ትሰምዕያ? ቅድሚ 15 ዓመት እየ ስራሕ ወይተር ጀሚረ ተበለትክስ እዩ። ክንደይ ድዩ ዕድሚኣ? ዋ፣ ኣሕርሸያ ድየ? ዋይ፣ ኣይቆቓሕ እንድያ። እንታይ ገበረት? ጓል 27 ዓመት እያ። 15 ቀንስሉ። ጓል 12 ዓመት ከላ ኣብ ክንዲ ናብ ትምህርቲ ናብ ስራሕ ወፊራ ንብለኩም። ያ ዛሚት ማለት እያ። እዚኣ ኣብ ኤርትራ ተወሊዳ ዋላ ኣብ ካምቦድያ? ጓል 12 ዓመት ያኒ ስራሕ ትጅምር? ዘይከውን። ኣነ እኮ ወዲ 5 ዓመት እንከለኹ እየ ኣጣል ምፋሪ ጀሚረ። ሽዑ እኮ እየ ማሕረስ ነይሩ። ማሕረስ ምስ ተምሃርኩ ኸዓ እንታይ ደኣ ጀሚረ? ንዓጨላ ግደፍ! ግደፍ! ጨላ ግደፍ! ግደፍ! ኣታ ቀይሕ ግደፍ! እናበልኩ ኩሉ እኮ እየ ተማሂረ። ጨላ ግደፍ! ብፈኸራ ጃህራ፣ ብፈኸራ ጃህራ፣ ኣይንቐንን ኢና፣ ኣይንቐንን ኢና፣ ኣይንቐንን። ኣምና ደሓን ዲኻ? እንታይ ደኣ ኣብ ሓሳብ ኣቲኻ? እንታይ ኣትዩኪ ስራሕኪ ዘይትሰርሒ? እንታይ፣ ካብ ምንታይ ከተናግፍኒ ኢልኪ ኢኺ ትሓትኒ ዘለኺ? ዋ፣ ኣታ ዓምና ሽኮር፣ ቁጥዕ ቁጥዕ እባ እሞ ኣይትበል። ዋ፣ ኣነ እኮ ካብ ሓሳብ ከውጻእካ ኢለ እየ። ኣይምልከተክን እዩ ከኣ እብለኪ ኣለኹ። ኪዲ ስራሕ ስርሒ። እሞ ስራሐይ ከተሓጒስካሉ ዶ? ኣጆኻ ዓምና ሽኮር፣ በዚ ተመክሮይ ገይረ ብዙሓት ዓማዊል ክስሕበልካ እየ። ስራሕ ወይተር ላዴሉ እየ ላዴሉ። ባባ መስፍን ናብ ካልእ ኣይትኸድን ኢኺ። ናብ እንዳ ሓንጣል ባዕለይ እየ ዘእትወኪ ኢሉ ምስ ኣምጸኒ፣ ኣነ ኸኣ ኣይጸላእኩኹምን። ኣቲ ስምዒ፣ ስራሕ መስፍንን ንብረት ናይ ቻይናን ቀስ ኢልካ እዩ ቁም ነገሮም ዝፍለጥ እብለኪ ኣለኹ። ህድእ። ዶ? እሞ ሓቂ እዩ ባባ መስፍን፣ ምስ ዓምኺ ተሳኒኺ ስርሒ፣ ጠባዩ ክጥዕም ጉዳም እዩ ዝበለኒ። ከመይ እሞ ረኺብክኒ? በለስኒ፣ እንተዘይነፊዕኺ፣ ንነብስኺ ምስ ዓጋም ዝተጸግዐ ቆልቋል ሕሰብያ። ግደፊ ስራሕ። ወደል፣ ወደል፣ ወደል። ዋ፣ ኣቲ ዝዓምኹም ከመይ ከመይ እዩ ዝገብሮ? ትኸዶ እያ ሓቀይ? ኣታ ሓሰር ቆቋሕ፣ ንዓምናስ ናበይ ዝኸይድ ዓምና? ናበይ ዝኸይድ? ናበይ ትኸዶ? እስኪ ትዛረቢ። ሕጂ ዶ ከምኣ ኢለ ክነግሮ ክኸይድ? እውይ፣ ኣይፋልካን ተተወደይ፣ ኣይፋልካን። ዋ፣ ነዛ ምስኪነይቲ ጓለይሲ ካብዛ ቅድስቲ ስራሕ ከተባርራ? ኣይፋልካን ዝወደይ። ዋ፣ ቆቋሕ ዶ ሕንጉጉ ዶ ኢለ ኮንክን ክትብላ ጸኒሕክን? ምሽ ከምኡ ኢልክን ክትሓምያ ጸኒሕክን? ኣታ ተተ ደኣ ኾንካ፣ ዋ፣ ንዓባ ብለባምካ። ሕጂ ኣይኮነን ብለባምካ፣ ሕጂ ኣይኮነን ብለባም። ምስ ወዲ 5 ዓመት ጥሪት ምጉሳይ ጀሚረ እንተበልኩኹምሲ፣ ንስኻ ዋላ 12 ዓመት ወይተር ጀሚራ ኢልክን ትሓምያ ነይርክን። ሓመይቲ። ኣንታ ፈጣሪና፣ ኣንታ ፈጣሪና፣ ምስ በዓል መን ኢና ስራሕ ተቖጺርና? ምስ መን ኢና ስራሕ ተቖጺርና? ምስ በዓል ተተ፣ ምስ በዓል ተተ። ምሽ፣ ከምዚ ዓይነት ሕሜታ ከም ዝጸንሓኒ ፈሊጠን ኣረጋጊጸን እየ መጽየ። ኣደይ ደሃብ ከኣ ዓባይ ኢኽን፣ ናይ ዓበይቲ ስራሕ ሓራይ ኣብዚ ስራሕ እዩ ረኺብና። ዋእ፣ ኣንቲ ሄሉ ጓለይ፣ እዚ ደኣ ኣብ ስራሕ ዘሎ እንዳኣሉ፣ ደሓር ከኣ እንታይ ደይለ? ተተጋግየ ከኣ ከምቲ ዓንቶ ሕግዝ ዘበልክኒ፣ ከምኣ ጌርኪ ሕግዝ ኣብልኒ እዛ ጓለይ። ያ ሄሉ፣ እታ ቃና ኣብ ስራሕ ነብስኻ ንኹሉ ከተዳልዋ ኣለካ። እ? እናበላዕካን እናነባዕካን እዩ። مش كده يا ለምለም? ኣይዋ ዑስማኒኖ። ኣይዋ። ተተ፣ ሄለን፣ ንዒ ትዎ ስቤዛ። ኣቤት። ለምለም፣ ሚካል ኣይመጸትን ድያ? ኣይመጸትን። ኣይደወልክላን ዲኺ? ኖ፣ ዋ፣ ሕጂ ኣብ ዕዳጋ ረኺበያ ጸኒሐ እንድየ ስቤዛ ክትገብር። መግረም። በሊ ንገዛ ተኾይንክሲ፣ ዋ፣ ንምሕረት ዝብላዕ ግበርላ ክብላ ደኺምኪ ከይትኾኒ። ኖ፣ ኣብ ገዛ በሊዐ እየ መጽየ። እዚ ትካለይ ግን ኣደዳ ክሳራ ስለ ዝኾን ዘሎ ባዕለይ ክቆጻጸሮ እየ መጽየ። ውይ፣ ኣቲ ኣስመረተይ፣ ናብ ቤት ቁርስን እንዳ ቡቲክን ክትብሊ? ደሓን ክፍትኖ እየ። ጥራይ ሕጂ ሕሳብ ተደሊኹም ኣብ ክሽነ ኣለኹ ምስ ምሕረት ጸውዑኒ ኢኹም። መርሓባ። ዑስማን፣ ሓቀይ እዛ ነገር ሽልሕ ዶ ትብል ኣላ? እንታይ ትሽልሕ ደኣ? ትበልሕ እምበር ኣላ፣ ከምዚ ናይ ሴፍ ማለት እዩ። ሕጂ ድፋዕካ ሒዝካ ኩነታት ምክትታል ጥራሕ። ሕጂ ንዝኾነ ሰብ መልሲ ምሃብ የለን። ኳሕ እንተ ኢላ በዛ ትሕቲ ባንኮ ባጥ እያ መድሓኒት። ኣዚ ኣስመረት ደኣ ናበይ ከይዳ? ስቤዛ ኣእቲናዮ ክብላ። ተእቲኺዮ ደኣ እሞ እንታይ ዘረባ ኣድልይዎ? ተደሊኽያ ግን ኣብ ክሽነ ኣላትኪ። ኣነ እንተ ተን ኮይንና ኢና ኣእቲናዮ ከኣ በልያ ኢኺ። ዑስማን ዓርከይ፣ እዛ ኣስመረት ክትነፍዕ። እቲ ስቤዛ ከመይ ገይራ ኣምጺኣቶ ኣላ ርኢኻ ኣለኻ? እቲ ኮሚደረ ክጽብቕ፣ እቲ ሽጉርቲ ከ ልክዕ ንሄለን እንቋዕ እዩ ዝበሰለ። الشبع يغير الطبع። እቲ شطة خضراء ያኒ ክንደየናይ ይኸውን? እቲ ጉዕ ዶ? ንለምለምን ነደይ ደሃብን እንዲ ዝመስል። ዋይ ትረአ። እዛ ሕጂ መነን እያ ነደይ ደሃብ ወለምለም ያኒ? እዛ ሕጂ ርኢኻ ለምለም ትመስል። መስሓቕ ዶ ኮይና? ኣይ ናይ መስሓቅ ከታትቲኖ። ዋ፣ ከማኻ መስሓቅ ዝኾነት ከኣ ሄለን መጺኣትካ ኣላ። ብልበይ ከ ከምኡ ብል ነይረ። ኣምላኽ፣ ኣምላኽ፣ እቲ ስቤዛ ባዕለይ ዘምጽኦ ኢሉ እኮ ኩሪ እኮ እዩ ዘሎ። ኣስመረት ሒዛቶ ምስ መጸሲ፣ ትልይ ተበልኮስ፣ ከምዚ ቆልዓ ምሽ ኣሎ፣ ለካ ልኩ ዝመንጠልካዮ ኢሉ እኮ እዩ ዘሎ። ከመይ ውዒልኩም? ሓወቦይ ከ ደኣ? ኣብ ላዕሊ ኮፍ ኢሉ ይሓስብ ኣሎ። ዋ፣ ኣብ ላዕሊ ኮይኑ ዝሓስብ ደኣ እንታይ ኣሎ? ኣስቤዛ ምሽ ኩሉ ነገር ኣምጺእናሉ ኢና። ንመስፍን እዩ ናፊቕዎ መስለኒ። ዋ፣ ንመስፍን ደኣ ኣብ ከተማ ረኺበዮ ነይረ እንዴ። ስራሕ ከማን ክመጽእ እየ ኢሉኒ። እሞ መጸካ ኣሎ ዶ ክብሎ? እዋ፣ ንገርዮ። በልዮ በጃኺ። ኣስመረት፣ ሕሳብ ይብሉ ኣለዉ። ስምዒ እስከ ንስኺ፣ እዚ ትካል ከመይ ከመይ እዩ ዝኸውን ዘሎ? ብቢንቶ ቢንቶ፣ ብቢንቶ ቢንቶ፣ ናብ ማይ በላ ገጹ እናተሓወሰስ ስቕ ኢልኪ ክትርኢ ኣይትማጎትን ዲኺ? ሓወቦይ፣ እዚ ሕጂ ዘሎ ጸገም እኮ መርኣያ ናይቲ ዝጸንሐ ሕማቕ ኣካይዳ እዩ። እ? ከመይ ማለት? እንታይ ማለት ከ? ኣስመረት ኣካይዳኻ ኣይፈተወቶን። ቤት ቁርሲ ከሲሩ፣ ሓንጣል መጻወቲ መስፍንን ሰራሕተኛን ኮይኑ፣ ሰራሕተኛ ምቑጻርን ዘይምቑጻርን ድማ ኣብ ኢድ መስፍን ኮይኑ እያ ትብል ዘላ። ወይለይ! እሞ ናይ ሕሉፍ ኣጀንዳታት ሒዛ እዚ ትካል እዚ ባዕለይ ክቆጻጸሮ እየ ትብል ዘላ። ኣቲ መዋእለይ፣ መዋእለይ ነጊደ ዘጥረኽዎ ሞያስ ኣብ ሕጂ በጺሑ ክፋኾስ መን ድዩ ሓዳረይ ዝኣልየለይ ዘሎ? ሓወቦይ፣ ደሓን ሕጂ እሞ ርግእ በል፣ ኣብ ገዛ ኬድኩም ግን እዚ ጉዳይ ትላዘብሉ። ንስኺ ከ ሕራይ ማናጀር ዶ ኣይኮንክን ኢኺ? እዚ ትካል እዚ ግርም ኣሎ፣ ይሰርሕ ኣሎ፣ ጽቡቕ ኣሎ ክትብሊ ኣይትኽእልን? ከተረድእያ ኣይትኽእልን? ክትርድኣኒ እሞ ኣይከኣለትን። ኣበይ ክትርድኣኪ? እምኒ እንድያ። ከም ዓርካ ኢለያ ነስመረት እምኒ ሰብ መሲልኒ ተባሂሉ እኮ ተደሪፉላ። በሊ፣ ዋላ መስሓቕ ሰብ እውን ብስኮፓ ገይረ ክሳለ እየ። ኣንታ ሓወቦይ፣ ከምኡ ኣይኮነን እቲ ጉዳይ። ከመይ ደኣ? ኣብ ብርካ ተንበርኪኸሲ በጃኺ ክብላ? ኣቲ ብትሕቲ እግረይ እኮ እየ ዘሕልፋ ነይረ። ሕጂ ደቃ ምስ ኣኸለትሲ ክትመልከኒ። በሊ ደሓን እታ ዝለመደታ ስላዕ ከዘኻኽራ። ኣንታ ሓወቦይ ርግእ በል፣ ርግእ በል ደሓን፣ ባዕለይ ቀስ ኢለ ክዘራረባ እየ። ክትዛረብያ? ክዛረባ እየ ደሓን ባዕለይ። ኪዲ ደሓን እስከ ፈትኒ። ሕራይ ንስኻ ጥራይ ርግእ በል። ኪዲ ደኣ። እምበር እምኒ ደሰምዕ እዩ። ደንጎላ። ስምዑ እስከ፣ እቲ ዘምጻእክዎ ኣስቤዛ ኣብ መኽዘን ኣእቲኹሞ ዶ? እወ፣ ኩሉ ኣትዩ እዩ። መን ኣእትይዎ? ኣነ ባዕለይ ኣእትየ። ተተ በይንኻ ኣእቲኻዮ? እወ፣ ኩላትና ኢደይ ኢድካ ኢልና ኣእቲናዮ ኢና። ኢይ ተተ፣ ሓቃ ድያ ኣዛሚት? ከም ሓቃ እኮ ሓቃ እንድያ ዘላ፣ ግን እቲ ሓቂ ክነግረካ ኣነ፣ እቲ ዘዝኸበደ ባዕለይ ኣእትዮ። ሽዑ እቲ ዘዝፈኾሰ ከኣ ንሰን ኣእትዮ። ዑስማንከ፣ ሓጊዝካዮም ዶ? እወ። እወ። ኢይ ሓዳሽ ሰራሕተኛኸ? ሓጊዝክዮም ዶ ዋላ ባዕላቶም እዮም ኣእትዮሞ? እወ፣ ንሶም እዮም ኣእትዮሞ። እምበኣር ንሳቶም እዮም ኣእትዮሞ። ሓንጣል! ንዓኻ እንዲ ሓንጣል! ሓንጣል! ኦይ! ኦይ ክኣብለኒ፣ ንዓ ውረድ! ስማዕ ሓንጣል፣ ኣነ ብጣዕሚ ገሪምኒ እዩ ዘሎ። ወረ ኣስደሚምኒ እዩ ዘሎ። ብዛዕባ ምንታይ ደኣ ተገሪምክን ተስደሚምክን ካቦ? ናይዞም ሰራሕተኛታት እምበር። ስምዑ እስከ፣ እቲ ኣነ ዘምጻእክዎ ኣስቤዛስ ንስኻትኩም ኢኹም ኣእቲኹሞ? እወ፣ ኣእቲናዮ ንሕና። ሓሰውቲ፣ ቀጠፍቲ፣ መዳናገርቲ ኢለኩም ኣለኹ። ደሃብ ብዛዕባ እዛ ሓዳሽ ሰራሕተኛ ስራሓ ወዲኣ ኣብ ሽቓቕ መጺኣ ከም ትሕግዛ እንዳዕለለትኒ፣ በጋጣሚ በታ መስኮት በይና ነቲ ንብረት ከተእትዎ ብዓይኒ ርእየያ እየ። ኢሂ ሕጂኸ ሓቀይ ዶ? ተዛረቡ። ብጣዕሚ ሕማቕ ጌርኩም። ብጣዕሚ ተጋጊኹም። ካብ መዓስ? በሊ ረእያ፣ እዚኣ እታ ናብራይ፣ እዚኣ ህይወተይ። ብእልፊ ሓሰውትን ሙስሉያትን እያ ተጎቢኣ ዘላ። ሓወቦይ ኣይትጋገ። እዚ ጠባይ እዚ ኣነ ንመጀመርታ ግዜ ሎሚ እየ ዝሪኦ ዘለኹ። ኣነ ምስክር ኣሎ። እስኺኸ ባዕልኺ ኣእቲኽዮ ከለኽሲ እንዳሓሰዉ ስለምንታይ ትም ትብሊ? ኣነ ደኣ እሞ እግረይ ከይኣተኹ ሓሳዊት ክበሃል? ደሓር ከኣ እቲ ንብረት ምእታው እምበር መን ኣእትይዎ ዝብል ኣገዳስነቱ ይተሰምዓንን። ለባም ስለ ዝኾንኪ እባ። ሓንጣል፣ ኣነ ናብዚ ተሃንዲደ ምምጸአይን እዚ ትካል ባዕለይ ክሕዞ ምባለይን ካብቶም ሰራሕተኛታትካ ደዊሎም መስፍን ንዓኻ ኣተዓሻሽዉ ሓንቲ ዕዋላ ሰራሕተኛ ከም ዘምጽኣልካ ምስ ፈለጥኩ እየ ተሃንዲደ መጺአ ሓንጣለይ። ኣሃ፣ ለካ ብኸምኡ ኢኺ ከም ፋቸ ዝበልዐት ቬንቱኖ፣ ብእዝንኽን ብመንበስብስትኽን ተኸኸኸ እንዳበልኪ ዝመጻኺ። ዘይሰርሕ ልሙስ ኣእምሮ ኣብ ተንኮልን ሓሶትን መዘና የብሉን። ብጣዕሚ ተጋጊኹም። ኣብ ሓንቲ ጉዳይ ክልተ ጌጋ ክትጋገዩ? ሚካ፣ እዛ ሓንቲ ጌጋ ሄለን ባዕላ ኣእትያቶ ከላ ንሕና ኢና ስለ ዝበልናስ ክልተ ጌርኪ ትቐርብያ? ትኾነታ ሪሜርክዮ። ኣስመረት ንብረት ኣእትዎ ኢላትኩም ከላ ምእባይኩምን ምሕሳውኩምን ክልተ ጌጋ ኣይኮነን? والله كلامك صح يا عمنا. طبعا ንሕና ንሄለን ከም ሓዳስ ሰራሕተኛ ክነላምዳ ነይርና። ولكن ንሕና ረቢ ዘይፈትዎ ሓሳድ ኣርኢናያ። ሳምሒና ሄለን። እዚ ናይ ዑስማን ዘረባ ናይ ኩልና እዩ። በቃ ስሕታን መዓልቲ ውዒልና። እወ፣ ሓቅኹም ኢኹም። ካብ ደሞዝና ተቖሪጹ ከም ዝወሃባ ኩላትና ብቕርና ኢና ተቐቢልናዮ። ከምዚ ሚኩ ዝበለቶ፣ እዚ ቅድሚ ሕጂ ዘይነበረ ሓድሽ ተርእዮ እዩ። ሄሉ ሓፍተይ፣ በጃኺ ኣይትሓዝልና፣ ይቕረ ግበርልና። እሞ ሓንጣለይ፣ ሓንቲ ሕቶ ዶ ክሓተካ? ኣይ ኣስመረት፣ ነገረይ ክትደልይኒ ከለኺ፣ ንዓኻ እንዲ፣ ስማዕ እስከ፣ ኣንታ ጸሚምካ ዲኻ እንዲ ክትብልኒ? ሕጂ ኣንታ በራሕ ክትብልኒ እኮ ንእሽተይ እኮ እዩ ትተርፈኒ። ፈሪሃ ብኣፋ ከምኡ እንተዘይበለትካ፣ ብውሽጣ ግን ኣታ በራሕ፣ ኣታ መላጣ ከም ትብለካ ግን ፍሉጥ። ክትልምንኒ እንተደሊኺ ግና፣ ሕንጡለይ፣ ሕንጥሊት፣ ሕንጥልጥል ኢኺ ትብልኒ። እንታይ ኮን ኢኺ ደሊኺ? መጀመርታ ንሰብ ብግዳማዊ መልክዑ ወይ ብወረ ሰብ መዚንካ ከም ዘይፍረድ ሎመዓልቲ ጽቡቕ ገይረ ስለ ዝተምሃርኩ፣ ሓንጣለይ፣ ነዛ ሓዳሽ ሰራሕተኛ ኣብታ ድኳነይ ክትሕግዘኒ ዘይትበኒ? ኣስመረት፣ መጽሓፍ ቅዱስ እውን እኮ ንመጻምድትኻ ከም ነብስኻ እምበር ልዕሊ ነብስኻ ኣፍቅሮ ስለ ዘይብል፣ እዛ ቆልዓ እዚኣ ኸኣ ንዓይ ስለ እተድልየኒ፣